ሎማዓንቲ ኣነ ይሰርቀካ፣ ናጋስኻ ትሰርቀኒ፣ ከምኡ ከዓ ዓለም እናተሰራረቅካ እዩ ብራዘር። ከምዚኣ ዶ ጀሚርኩም? ካብኡ ናብ ጭድ። ሰላማት ኬፋት ናይ ሰይቲ ቻናል ተኸታተልቲ፣ ኣመን ኢኹም? ደሕና ዲኹም? ሰላምኩም ብዝሕ ይበለልና። ከዚ ዝለሃም ተለመደ ብልዓዊ ጉብሎ ዝና ንፍትሕ ብርድቢታት ተመሊሰ መፅእ ኣለኹና። ካብኩም ድማ ነዚ ቻናል ሓድሽ ትኾኑ ሳብስክራይብ ብምግባር ናብ ዝሓለፈ ኮነ ቻናል ምቅልቃል ክትኽእሉ ኢኹም። ነባራት ድማ ላይክ እናገጨና ነብጊና። ደላይ። መን ኢኻ ኣንታ? ኣነ በርሀ እየ። ንዓማ ውፃእ ደልየካ እየ ተለበል። እንታይ ኢኻ ደሊኻ? ነዚ እየ ዝሕፀብ ዘለኹ። ኣታ ናይ ዓንደ ውፃእ ሰዓት የለን። ዋ፣ ኣታ ይሰምዕኒ፣ ድንዙዝ ግዲ ኣነስ ብስሩ። ቀስ እንደ በል። እስካዕ ነብሰይ ዝሕፀብ ድዩ ምፅባይ ኣዊካ? ነብሲ ከም ሕፃብ ይትረፍካ። ዋ፣ ሰዓት የለን፣ ንዓ ውፃእ ተለበል። እንታይ ዲኻ ደሊኻዮ? ቀልጥፍ። ታይኒ ድዩ? ነብሲ እስካዕ ዝሕፀብ ድዩ ሕዚ ምፅባይ ኣዊካ? ታዋንካ። ታይኒ ሓድሽ ነገር። እዚ ማለት እዩ። ኣነ ምንም ነገር ክገብሮ ይኽእል እዩ ነይረ ማለት ዝኾነ እምኒ ወይ መጨፍለቂ ገለ ተነይሩ ማለት እዩ። ፊለስ ጭፍልቕ እየ ክብለካ ነይረ። በርሀ ይቅርታ ግበረለይ። እሺ፣ ጀማሪ ሌባ ኣውጭ ድኛ። ዋይ ሌባ፣ ዋይ! ሌባ ይኹንኩ ብራዘር፣ ሌባ ይኹንኩ። ኣታማ ትገብር ኣለኻ ጁባይ? ጁባኻ ማለት እኮ ጁባይ ማለት እዩ ብራዘር። ሎማዓንቲ ኣነ ይሰርቀካ፣ ናጋስኻ ትሰርቀኒ፣ ከምኡ ከዓ ዓለም እናተሰራረቅካ እዩ ብራዘር። ከምዚኣ ዶ ጀሚርኩም? ካብኡ ናብ ጭድ። ኣውቼ ሞቼኻ በቃ ታማ ዋ። ኣታ እንታይ ኢና ክንሰምዕ ኢና፣ ጉድ ክንሰምዕ ኢና። ፊደር፣ ፊደር፣ ፊደር። ወይ፣ ብሩኸይ፣ እዚኣ ድያ እዛ መርዓ? እዋ። እዚኣ ዳቦ እከለ ማለት እዩ። እዋ፣ እዋ። ኣታ እንዲኡ ዲኻ ዝመርዓዊ ገለ በዓል ይህሉ ይወረ? እዋ፣ እኒአ። ሪኢኻ ኢኻ እዚ ዋንኡ ክረአ እኒአ ወይ ኢለ እዩ ሒዞ መፅአ እኒአ እኮ ተረዲእካ ይወረ? እዋ፣ እዋ፣ እዋ። እንታይ እንታይ ኸ እኒአ? ምግቢ እኒአ ድዩ? ኣይ፣ ምግቢ እኳ ንእሽተይ ፊልኹም ስልሲ ጥራሕ እኒአ። ስልሲ? እዋ። ስልሲ ብቻ? ቃረኪኻ እዋ፣ ሒዝካ ያዋ። ገዛኻ ትሕሽካ። እረ፣ እረ፣ እረ። ትፈልጥ ራስ ዋጉ? ዝኮ? ተጥብስ ለብልዕኒ እኮ ኢሉ ከም ተሪኹ። ስልሲ ስልሲ እኮ። እሞ ያዋ፣ ንቤተሰብ ኢኹም እኮ ትመፁ እምበይ፣ ንምግቢ ኢኹም ትመፁ። ብስራሕ ካልእ ኢኻ ዝተረፈ የለይ። ካልእ የለይ። እዚ ስጋ ምጋ፣ እዚ ጥብሳ ጥብሲ፣ ገለ፣ ገለ፣ ገለ ዝተረፈ የለይ። ዋይ፣ ንሽ እንዲኹም ኣርፊድኹም ትወልድ እዩ፣ ኸስ ወዲ። ቲት! ካልእ ተናገር። ሓዞኻ። ዋይ፣ የለኒ፣ ዋ። ሓዞ ተወዲዮ። ተወዲዮ ኩሉ። ምችር ክድበሎ። ንዓል ዲነት ኣነ እኮ ኢልገድ ግዘ ዝመጻኹ። ዋይ፣ ታማ፣ ወይለ፣ ክንደይ ቅርሺ ጨቢዕና ኮይና ንገዝኦ ኣለና እቲ ደስታ፣ እቲ ኣረቂ ማለት እዩ። ሓቂ ኸ ኢኺ። እንድሕር ከይድና ለይንበልዐሉ ዳ እንታይ ጌርና እማ፣ ሕና ኸ፣ ወይለ። ኣረ ሉክ፣ ሉክ፣ ሉክ። እስኪ ኣነጋጋሪ ኮይኑ ዘሎ ዛዕባ ንኣዶናይ ኣሕዋቱ ኢና። እስኪ ሓቢርና ንረኣያ እዛ ቪድዮ እና። የአዶናይ እህቶች ይገረፉ፣ በርበሬ ይታጠን የምትሉ በደንብ ላይክ እና ኮፒ ሊንክ እያደረጋችሁ ጀምሩ ማለት ነው። እና ስርዓታችሁ እንዴት ነው? ተገቢ ነው? እንደዚህ ይሄን ምንድን ነው? ያህል ሙልፍጥፍጥ አሉ። በጣም፣ በጣም ተጨማለቁ። እውነት። በጣም፣ በጣም። እንዴ፣ በጣም ይደብራል። እኔ ካለ ልክ እንደዚህ ማድረግ ተገቢ አይደለም። እሱ በጣም ሃይ ደረጃ ነው ያደረሳቸው። አሁን እነዚህ ልጆች ነገ ምንድን ነው እንዳደጉ ነው በቃ የሚሰማቸው ያለው ነገር እና ነገ ሲያድጉስ ምንድን ነው የሚያደርጉት ነው? ህይወት እንዲያጓጓቸው መሆን አለበት። በጣም ልቅ የሆነ ፍሪደም መሰጠት የለበትም አንዳንድ ጊዜ። እዚ ሰለስተ ኣይኮን ዶ፣ በቃ ንባዕሉ ስራሕ እዩ ዘይሰርሕ፣ ንባዕሉ ድዩ ይገብር። ንሶም ንባዕሎም ድዮም ይገብሩ ኣለዉ፣ ኣሕና ንባዕልና እንዲና ንገብር ኣለና፣ እና ንባዕሎም ይገብሩ። እና እኮ ኣለላ፣ ኣሕና ምኽሪ ንህቦም ኣይለና፣ ንብሎም እንተኾነ ይስም፣ በቃ ባዕሎም ነስተኻኽሎም፣ ባዕሎም ብልምችዎም መንገዲ እንድዮም ይኸድለዉ፣ ብልምችዎም መንገዲ ስለ ዝኸዱ ንቃወሞም የብልና እየ ዝብል ኣነ ብግለይ። እና እሱ ናትኩም ሓሳብ ኣስተያየት ለላ ኣብ ኮሜንት ጻሕፉ። ሃላለ ላላ፣ ሃላለ ላላ፣ ሃላለ። መን? ኣነ ኣያ መንዲል። መንዲለ። ኣያ መንዲለ። እወ፣ ደሓን ዶ? ደሓን ዶ? ኣያ መንዲለ፣ ደሕና ዶ እኒኦ? እንታይ ደኣ ኣንታ በዓል ምድሪ ጸበል ግዲ ኢኻ ክትጽውዐና? ኣንቲ መን ኮንኩን ኣያ መንዲለ፣ ብቁም ነገር እንደ መጽአ ሎማዓንቲ። ኣንታ ብረኽ፣ መቸም ዝተባረካ እንዲኻ፣ እሞ ቁም ነገር ተኾይኑ ማ ንዓና ኣብ ገዛ። ኣይ ኣያ መንዲለ፣ ኣብዚ ዘለኹ ደሓን። እሞ እቲ እናተውጋዕና እዩ ጽቡቕ ነይሩ። ሰንበት ክመጽእ እኒአ ብሰፊሑ፣ ሕዚ ንእሽተን ጫጫፋ ነጊረኩም ክኸድ ኢለ እኮ እየ። እስኪ እሺ፣ ተዓይኻ ነይሩ፣ ናይ ሰላም ድዩ? ያው፣ እቲ ዕድመ እውን ኣይነኣስን። ኣይነኣስካን ጭሒምካ እኮ። ሓንቲ ቆልዓ እንድየ ፈትየ ጓል ሰብ ክምጽእ ደልየ። ኣሰይ፣ ንስኻ እኮ ምሩቕ ኢኻ። ምኡዙዝ ኢኻ ብቤተሰብ። ኣነ ኣብ ንጉምታ ካብ ቤተክርስትያን ገዛ፣ ካብ ገዛ ቤተክርስትያን። ዳዊት ገንጺልካ ተንብብ። ንዓኻ ንስኻ ትመስል። እንታይ ደይ ጎድለካ እዩ ንስኻ፣ ጨጉርኻ፣ መልክዕኻ፣ ልቦናኻ። ካብኡ ድማ እንታይ ችግር ኣለዎ? ነታ ጓል ከይድና፣ ኣረቂ ሒዝካ ከይድካ ሓደ ሰንበት ጓልኩም ሃቡና፣ ነዚ ወድና ደሊና ተኢሎምስ፣ እንታይ ኮይኖም ንዓኻ ከኣውዩ? ጓል መን እያ? ኣይወዳእኹን እኮ። ጓል ገረዝግሄር ግዲ እያ። ትመያ መንዲለ እታ ቆልዓ ደኣ እሞ ተሰኪፈኩም እምበር ኣይታ ጓልኩም እንድያ። ጋሕዋጥ! ዜርካ ዜርካስ ናብ ጓለይ ክትመጽእ ኣንታ ሰፍኢ። ስማዕ እስኪ፣ ከማኻ ዝተረገመ ደሎ እዩ። እቲ መያ መንዲል ሕዚ ዶ ትውድስኒ ኣይነበርኩም? እንታይ ኢለ እየ ዝውድሰካ ንዓኻ? ሰፊ፣ ስማዕ እንዶ፣ ቤተክርስትያን ኣይትፈልጥ፣ ከመይ ዝበሉኻ ጉዕዞ ኢኻ። ዓባይ ኢድካ ትቆረጽ፣ ዓባይ ጓልኩም ትለን ተሓጺኣ እያ። ኣንቲ መያ መንዲል ዋላ እታ ንእሽተን። ንሳ እውን ተሓጺኣ እያ። ዋ። ኣወዳት ኣግኒኹሞ እኒኢኹም ጉድ በቃ፣ ካብ መጽናዕቲ ሃኹም ይክልኩምና። ዋ፣ ኣታ ማርያም፣ እና ሰብ ነገር ሳብ ባዕሎም ምስ ኮነስ ኣቋሽሾማ ገለ ዋይ። እንታይ ደርፊ ድዩ? ኣታ ዓይነት። እዛ ደርፊ እዚኣ ናይ መን ደርፊ እያ? ኣብ ኮመንት ልገመተ ሽልማት ንደቂ ዓበይቲ ይመቻኹም። ሓደ ሓደ ግዜ በቃ ድብርት በቃ ተለማ ከምዚ ነገርካ ትዘናጋዕ። በዛ ኣጋጣሚ እዛ ሙዚቃ ናይ ተረድእትኒና እስኪ ኣብ ኮሜንት ጸሓፉልና፣ ምን ሙዚቃ እያ፣ ከመይ ምዃና እስኪ ረድኡኒ። ናይ ብሓቂ በዓል ሓዳር እዩ። በጥ ኢላ ዓይንና ኩሕል ምባል ኣብና ድቃስ። ዜዶ፣ ዜዶ ዓይኒ። ባይ። ዜዶ። እንታይ ገይረካ እዩ ዘይትደቅሰኒ? ዜዶ ዓይኒ ሕማቕ ኣላ ድቃስ ኣብና ገለ ግበር በጃ። መን ባዕልኻ ድቃስ ተኣብየካስ ንዓይ ድቃስ ተልኣኒ? ባእ እንድዒ በጃኺ ገለ ግበሪ። ሕማቕ ኣለኹ ኣነ ጽባሕ ከኣ ስራሕ። ቲክቶክካ እንደ ርእየ ብዝኸድ ቴክኖሎጂ። ስምዓኒ እንዶ ተስፊተይ። ገንዘብ እንድየ ክሕውል ደልየ ንዓድስ ሓደ 500 600። ኣሻዕ ማለት እዩ። ኣለኻ ዶ? እሺ። እስኻ እዛ ሚስ ፈትያ እየ የፍቅራ እየ ናብኻ ተዋግዕ ኣለኻ። ሓቂ እዩ። ስጋለ የፍቅራ ፍቕሪ ሕሱም ኣሚነ ተሳትኹ ወይ ኣነ። ቸሮ ኣታይ ፍቕሪ ግዛዕ ሓደ ኢኻ ይፈልጥካ። ዓቢደላ ጠቂ ደርቤ ትኾርኔ ዓርሰይ ረስኤ። ካልኣይ መዓልቲ እዛ ቆልዓ እሳ ተርእይካ ቀትለካ እየ ኢለካ ኣለኹ። እንታይ ተፍቅራ? ወይ ፍቅራ? ነገር ስጋኒ ይባል። ሓቂ ነገር እየ። ሽማግለ ለይካ እዩ ትምህርትኻ ጥራሕ። ቀዳማይ ውፃእ እምበይ። ነሞርዕካ ኢሎም እዮም። እሺ። እንታይ ብቐደማ የተመረቕካ ድዩ? ይውይ። ዓስ ወንዶተይ ስናይ ኢለና። ከምዚ ዓዊ መሲለን፣ ኬጂ ስር መሲለን፣ ንዓ ተመረቕ። ዋ፣ ኣነ እሞ ምርቕ ሸው ኢለ ክቀላቕል። ሓዚነ ቆልዓ ሓንጊር ክዳን ግዛዕ። ይውይ ኢለከን። ዋ፣ እንዴ ኢለኻ? እንወ ኬጂ ዋን ኮ ገና። ኬጂ ዋን ዳ? ኣይ፣ ወዲ ዛዲ፣ ኣታ ሃሚላ ንኣኻ ፎታትካ? ይጻረር እዩ፣ ኣይ፣ ይጻረር። ንሱ ካልኣይ መዓልቲ ምሳ ተገኒካ? ኣታ ትማልስ 50 ስላ መደጋፍ ገዛ ተኺልካዮ ትኸድ። እንታይ ተኺለልኩም? ኣታ ሸንኻ ኸድኻ። ኣይ። ኣነ ሸንኹ የናየ። ኸዝለ ተልዕላ፣ ተልዕላ ነገርካ እኒኦ። ናይኻ እዩ ስስ። የናየ፣ ናብ ማትካ ንብረት እዩ ላዕሊ። ኣታ ናይኻ እዩ እኮ ለካ ኣለኹ። መልሓስ ኣውፅእ ድዩ ተናጊርኩም ኮይኑ? ኣታ ናይኻ እዩ ጠፊኡኒ ዶ? ኣይ። እንታይ መረጋገፂ እኒኦኩም? ማህተም ድዩ እኒኦ ኮይኑ? ሓቂ እኮ እዩ። ኣልሂድ ከሰው ቤት አልመጽወተው ላቤም አትድረቅ። ቡና እኒአኩም እስኪ። ስቶይታ፣ ኣነ እኮ ኣይሰትይ ዋይ። እዚኣ እያ ሒሳበይ። እሺ፣ ኣነ አትጉደል ኪሴ። እንታይ ከም ዝትገብር ኣለኻ? ማለተይ ኩሉ ግዜ ካብቲ ብሓድካ ኣላ ትኸድ። ችግር የብሉን። ለኣል ሓገዝ ትኾና ኢለ። እሞ ኩሉ ግዜ ኣይበዝሕን? ኣጓላት እኮ በቃ ኣነ ጓል ምዃነይ ዝጸልአሉ ግዜ እኒኦ፣ ሓደ ሓደ ግዜ ጨካናት ዝኾነሉ ግዜ እኒኦ። ይጭከን ማለት ጓል ምባል ስጭኻ ኣወዳት እኮ ግዜ የለዎም ኣነ። ማለት ባዕሎም ባዕሎም ይስራሃሉ ገለ። ቡና በሃል። ቅርሺ ሃባ። ቅርሺ የብለይ። ርእሰይ ስለ ዝሕመኒ ዶ እዩ። ኣይድብረካ ድዩ? መዓልቲ መዓልቲ ብልቓሕ ክትሰቲ ከለኻስ ንእሽተይ ሽኮርካ። ተስእ ሕጂ ኣማዊለይ ከይተባርረለይ። ተስእ እየ ዝብለካ ዘለኹ። ሳድያ። ለምን ዓይነ እዝነይ ትኩር በልኒ። ኣዜ ችግር የለም። እሺ፣ ኬፋት ናይ ዩቲዩብ ቻናል ተኸታተልቲ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብልዓዊ በዚ ናይ ፍትሕ ብሎ ቪድዮታት ክሻው ንራኸብ። ሻው ሽዑ ለለ ላይክ፣ ሼር፣ ሳብስክራይብ እናገበርኩም ኣበረታትዑና። ይመችኩም ደቂ ዓበይቲ።